ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ማሕበረሰብ ዲያስፖራ ትግራይ እቲ ንልዕሊ ሸሞንተ ኣዋርሕ ንትግራይ ብሓይሊ ጎቢጡ ኣብ ልዕሊ ህዝብና ማእለያ ዘይብሉ ግፍዕታት ዝፍጽም ዝነበረ ወራሪ ሓይሊ ብሓየት ሰራዊት ትግራይ ተዳዒኹ ተጸራሪጉ ምውፅኡ ዓብዪ ሩፍታን ፍናንን ከም ዝፈጠረሎም ተዛሪቦም ኣለዉ። ብዘይካዚ ኩሉ ዲያስፖራ ትግራይን ፈታዊ ትግራይን ከምቲ ድምፂ ህዝቡ ንምስማዕ ኣብ ሓደ ረቢቡ ዝተቓለሶም ኣብ ዳግመ ህንፀት ትግራይ እውን ክረባረብ ፀዊዖም ኣለዉ። ኣብዚ ዛዕባ ካብ ዝተፈላለዩ ክፍለ ዓለም ርእይቶታት ዝሃቡና ተጋሩ ከም ዝስዕብ ኣዋዲድና ክነቕርቦ ኢና። ካብ ትግራይ ወፃእ ኣብ ዝተፈላለዩ ክፍላተ ዓለም ዝነብር ዳያስፖራ ትግራዋይ፣ ካብታ ወረርቲ ሓይልታት ሰብ ዝመስሉ ኣራዊት ሰራዊቶም ሰዲዶም መሬት ትግራይ ሀ ኢሎም ዝረገጹላ ዕለት ጀሚሩ ንዝሓለፉ ልዕሊ ሸሞንተ ኣዋርሕ ኣብ ልዕሊ ህዝቢ ትግራይ ዘብጽሕዎ ግፍዕን በደልን ባሕሪ ሰጊሩ ስምብራት እናፈጠረሉ ኣብ ዝኸፍአ ሻቕሎትን ጭንቅን ተሸሚሙ፣ ግን ድማ ብስሙር ሓድነትን ቃልስን ዘይብዳህ ጸገም የለን ኢሉ ብምእማን፣ ቁሪ፣ ጸሓይ፣ በረድ ከየሰኮኖ፣ ለይትን መዓልትን ድምፂ ህዝቡ እናስመዐ ከሪሙ እዩ። ሕዚ ድማ እቲ ፈዳይ ሕነ ዝኾነ ጅግና ሰራዊት ትግራይ ነቶም ከተማን ከተማን እናዕነይነዩ፣ ቆልዓ፣ ሰበይቲ፣ ሽማግለ ካብ ምቕታልን ህዝቢ ካብ ምብስባስን ወፃእ ኣብ ቅድሚ ሓየት ሰራዊት ትግራይ ደው ክብሉ ዘይኽእሉ ዓምባኻት ወረርቲ ሕርሕራይ ገይሩ ደሲቑ ጸራሪጉ ብምውፃእ ንርእሰ ከተማ ትግራይና ከተማ መቐለ ሓዊሱ ዳርጋ መላእ ትግራይና ባና ሓርነት ክውላዕ ገይሩ ኣሎ። እዚ ድማ ዓብዪ ታሕጓስ ፈጢርልና እዩ ይብሉ ንድምፂ ወያነ ርእይቶኦም ዝሃቡና ኣብ ዝተፈላለዩ ሃገራት ዝነብሩ ዳያስፖራ ተጋሩ። ኣብ ትግራይ በፂሑ ዝነበረ ዘርኢ ናይ ምፅናት፣ ዘርእና ልክፀንት፣ ካብ ገፀ ምድሪ ልክንጠፍእ ልዕሊ ሓሙሽተ ሃገራት ብድሮን፣ ብእግረኛ፣ ብመድፈኛ፣ ብካህናት፣ ብሸኻት ተመሪቑ ተባሪኹ ልመፀ ፀላኢ ኣብ ልዕሊ ህዝቢ ትግራይ ዓብዪ ዘየስካሕክሕ መጥቃዕትን መርሸንትን መቑሰልትን፣ መሬትና ክባድሙ፣ ሰማይና ሓዊ ክዘንቦ ተገይሩ እዩ። ዝኾነ ግን ህዝቢ ትግራይ ካብ ጫፍ ናብ ጫፍ፣ ካብ ዓዲ ውሽጢ እስካብ ደገ ኣብ መስመር ጸኒዑ፣ ብዕላማ ሓደ ኮይኑ፣ ብልቦና ቀኒዑ፣ ንዚ ጸላኢ እዚ ሓምድ ድበ እትይዎ፣ ህዝብና፣ ህዝቢ ትግራይ ኣብ መላእ ዓለም፣ ኣብ ሸውዓቲኤን ኣህጉራት ዓለም ልነብር ትግራዋይ ቅንዕ ኢሉ ልክኸድ ልገበሮ ጅግና ሰራዊት ትግራይ ዝተሰምዐኒ ፍናን፣ ሓቦ፣ ኩርዓት መግለጺ የብለይ። ህዝቢ ትግራይ ተሓቦኛ ህዝበይ ቅንዕ ኢሉ ልክኸድ ስለ ልገበሮ TDF ሰራዊት ትግራይ ብኣኻ ኮርዕ። ኣንታ ተጋዳላይ ትግራይ፣ ታሪክ ናይ ኣየታትካ ደጊምካዮ። ደይንብርከኽ ህዝቢ እዩ እሞ፣ ጥሜት ኣይሰኮኖን፣ ዓመፅ ኣይሰኮኖን። ተቓሊስካ ነዚ ነፃነት ዘምፃኻልና ጅግና ተጋዳላይ ህዝቢ፣ ኣብ ሓደ ሰሚርካ ናብዚ ብምብፃሕኻ ዮሃና ክብለካ። እንቋዕ ሓጎሰና። ኣንታ ተጋዳላይ፣ ሕጂ እውን ኩሉ ግዜ ዲያስፖራ ምሳኹም ኢና ዘለና። ሕጂ እውን ካብ ጫፍ ናብ ጫፍ ደምካን ዓፅምኻን ትስክስ ዘለኻ ተኣምራዊ ዝኾነ ታሪክ ዝሰርሕኻ ጅግና ተጋዳላይ፣ ኣብ ጎንኹም ኢና፣ ኣብ ጎንኹም ኢና። ደጊምና ደጋጊምና ኣጆኹም፣ ኣጆኹም ህዝቢ ትግራይ፣ እንኳዕ ደስ በለካ። እዚ ናይ መጀመርያ ዓወትና እዩ። ገና ብዙሕ ኣለና፣ ክንሰርሕ ይግበአና። ሓጎስና ኩሉ ዓቂብና ዝግበአና ነገር ክንገብር ቃል ንኣቱ። ሸሞንተ ወርሒ ሙሉእ ብጣዕሚ ሕማቕ ግዜ ኣሕሊፍና። ዓድና ተወሪሩ፣ ኣሕዋትና ላተደፈራ፣ እነታትና ላተደፈራ፣ ኣቦታትና ላተቐተሉ፣ ብጣዕሚ ከቢድ ግዜ ነይሩ። ብጣዕሚ ሕማቕ ግዜ ኢና ኣሕሊፍና። ሕዚ ግን እግዚኣብሔር ይመስገን፣ TDF፣ ትግራይ መከላኸሊ ሰራዊት፣ ዳርጋ ሙሉእ ልበሃል ከተማ ሙሉእ ኣብ ቁፅፅር ኣውዒሉ እዩ። እግዚኣብሔር ይመስገን፣ ብጣዕሚ እዩ ደስ ኢሉኒ። ታሕጓሰይ መግለፂ የብሉ። ትግራይ ቅድሚ ሕዚ ለ ተሳዒራ ይትፈልጢ፣ ኸዚ ለ ስዒራ። ብጣዕሚ ታሕጓሰይ መግለፂ የብሉ። ነቲ ለይትን ቀትርን ዝቃለስ ዝነበረ ሰራዊት ትግራይ፣ ምልሻ ትግራይ፣ እንኳዕ ደስ በለካ፣ ደስ በለና ክብል ይፈቱ። ኣብ ከተማ ኮይኑ ዝቃለስ ዝነበረ ህዝቢ ትግራይ፣ እንኳዕ ካብዚ ፋሽስታዊ ጨቆናይ ዝኾነ ናይ ሻዕብያና ናይ ብልጽግና እንኳዕ ናጻ ወጻኻ፣ እንኳዕ ደስ በለካ፣ ደስ በለና። ኣብ መላእ ዓለም ኮይንካ ዲያስፖራ ድማኒ ለይትን ቀትርን ትቃለስ ዝነበርካ፣ ሓራ ንክወፅእ ህዝብኻ፣ ድምፂ ህዝብኻ ኮይንካ ተገልግል ነበርካ እውን እንኳዕ ደስ በለካ፣ ደስ በለና ይብል። በሃል ደገፍቲ ንህዝቢ ትግራይ ቃልሲ ዝድግፉ ነበርኩም ካብ ልብና መስገና፣ ንዓኹም ኩሉ እንኳዕ ደስ በለኩም። ታው ብምቕጻል ድሞ መንግስትና ዝተመረጸ መንግስቲ ሕጋዊ ኮይኑ ስለተመለሰ፣ ናብቲ ቦትኡ ስለተመለሰ፣ ማለት ብግሊ ደስ ኢሉኒ። ነዚ ዓወት ተረኺቡ ዘሎ ድማኒ ብጣዕሚ፣ ብጣዕሚ፣ ብጣዕሚ ቃላት ይሓጽረኒ ንኽዝርዝሮ፣ ብጣዕሚ ደስ ኢሉኒ እዩ። ብጣዕሚ እየ ተሓጒሰ። ያው ከቢድ ግዜ፣ ከቢድ ሽግር ሓሊፉ እዩ። ሕጂ ግን እግዚኣብሔር ይመስገን። ክብሪ ሞጎስን ነቶም ለይትን ቀትርን ጠሚናን ጸሚናን ቆሪርናን ከይበሉ ምእንቲ ህዝቦምን ሃገሮምን ዝቃለሱ ዘለዉ ጀጋኑና እንኳዕ ሓጎሰና ክብል ይፈቱ። ወረርቲ ሓይልታት ኣብ መሬት ትግራይ ኣብ ዝጸንሕሉ ልዕሊ ሸሞንተ ኣዋርሕ ሃፍቲ ህዝብን መንግስትን ኣዕንዮም፣ ህዝቢ ትግራይ ን30 ዓመታት ብጽፍሩ ዝሃነጾም ትካላትን ፋብሪካታትን ኣቃጺሎም። ብኣውርኡ ድማ ህዝብና ካብ መረበቱ ክፈናቐል ብምግባር ሓሳሮ መከርኡ ክርኢ ገይረምዎ እዮም። ነዚ ናብ ንቡር ንምምላስን ትግራይና ዳግም ንምህናጽን ድማ ኩሉ ዳያስፖራ ትግራዋይ ከምቲ ድምፂ ህዝቡ ንምስማዕ ኣብ ሓደ ረቢቡ ዝተቓለሶም፣ ሕዚ እውን ኣብ ዛዕባ ብልዑል ወነን ሕራነን ክሳተፍ ይግባእ ብምባል እውን ፃውዒቶም ኣቕሪቦም ኣለዉ። ከምቲ ዝፍለጥ ሙሉእ ብሙሉእ ንብረት ትግራይ ልቃፀል ኣቃፂሎም ልውሰድ ወሲዶምዎ እዮም። ኸዚ ኩለና ዲያስፖራ ብዚ ሰዓት እዚ ተሓባቢርና ዓድና ላፍታ ዝነበረታ ቦታ ከምታ ዝነበረታ ክንምልሳ እኒኤና፣ ኩለና ክንተሓባበር እኒኤና። ብቱ ሐዚ ጀሚርናዮ እኒኤና፣ ሓድነትና ክነፅንዕ እኒኤና። ብጣዕሚ እየ ልብል። ተሓረስታይ ላብ ምሕራሱ ተመሊሱ ህይወቱ፣ ኩሉ ነገሩ ሃምና ቀደሙ እሽካዕ ልኾን፣ ቱ ልተፈናቐለ ለላ ገዝኡ ልክንምልሶ ኩልና ክንተሓባበር እኒኤና እየ ልብል። የቐንየለይ። ትግራይ ስዒራ። ናይ መጨረሽኡ ድሞኒ ገና ጸላእትና እስካብ ዝድምሰሱ፣ እስካብ ዝቕበሩ፣ እስካብ መጨረሻ ክንቃለስና። ናይ መጀመርያ ከተማ ሓራ ኣውፅኤ ኣሎ። ቀጻሊ ግን ቃልስና ንቐጻላይ ሓቢርና ንቃለስና። ትግራይ ትስዕር፣ ትግራይ ትዕወት። ኣጆኻ ህዝቢ ትግራይ፣ ኣብ ጎንኻ ኣለና። ዲያስፖራ ደቅኻ። ንሕና ዲያስፖራ እቲ ቃልሲ ተቓሊስና ኢና ክሳብ ሕጂ። ሕጂ እውን ብዝተኻእለና መጠን ካብቲ ዝነበርናዮ ኣጠንኪርና ንኽንጽዕርን ንኽንቃለስን ንላቦ። ምኽንያቱ ወሪድና ዘሎ ቀሊል ክሳራታትን ቀሊል ናይ ሞትን ቀሊል ነገር ኣይነበረን። ዘይሃስስ በሰላ ገዲፎምልና እዮም። ግን እዚ ንኽንጥንክር ገይሮምና እዮም እሞ ሕጂ እውን ጠንኪርና ሓድነትና ጠናኺርና ብሓንሳብ ሰሚርና ዓድናን ህዝብናን ንኽነድሕን ይላቦ። ትግራይ ትስዕር። ዳያስፖራ ተጋሩ ኣብዚ ቃልሲ እዚ ካብ ቃላት ልገልጾ ብላዕሊ ዓብዪ ናይ ቃልሲ እጃም፣ ዓብዪ ስራሕቲ ከም ዝሰራሕና ፍሉጥ እዩ። ንዓለም ዝፈልጦ እዩ። ድምፂ ህዝብና ኮይንና ዓዕ እናበልና ፈቖዶ በረኻታት፣ ፈቖዶ በረድ፣ ፈቖዶ ፀሓይ፣ ፈቖዶ ገረባት፣ ዝኹላ ዝናብ፣ ዝኹላ በረድ ሓሊፉ እዩ። ተዓዊትና፣ ድምፂ ህዝብና ኮይንና፣ ኣሰይ ኮሪዐልኩም ኢሉና ህዝቢ ትግራይ። ኸዚ እውን ኣለናልካ ንክንብለሉ ዳግማይ ኣብ ትግራይ ኣብ ምህናፅ ኣብ ዝግበር ሓንቲ ብሓንቲ ኣብ ትግራይ ትግበር ግደ ዳያስፖራ ካብቲ ዓዲ ውሽጢ ለሎ ህዝብና ብላዕሊ ስለ ዝኾነ ግደ ዳያስፖራ ሰለስተ ዕፅፊ ኣርባዕተ ዕፅፊ ህዝብና ሕቑኡ ኣባና እዩ እኒኦ እሞ ሕቐኻ ንሕና ኢና፣ ማእገርኻ ንሕና ኢና። ኣግራባትና፣ መገድታትና፣ ኣውሮፕላን መዕረፍና፣ ገረባትና፣ ማይና፣ ሰማይና ኩሉ ብተጋሩ ክህነፅ ኣዕሪና ክንሰርሕ ክንለዓዓል ይግባእ። እዚ ግደ ዳያስፖራ ተጋሩ እርግፀኛ ኮይነ ንምንጋር ልኽእለሉ ኣብ መኸተ ዩኬ ዓብዪ ምንቅስቓሳት ይግበረሎ እዩ። እዚ ድማ ምስ መኸተ ዩኬ ብፍላይ ኣብ ዩኬን ከባቢ ዩኬን ትነብሩ ምስ መኸተ ዩኬ ኣብ ዘድሊ ዓይነት ምንቅስቓሳት ኢደይ ኢደይ ኢልና እታ ገዛና፣ እታ ጓጓና፣ እታ ኣጉዶና ትግራይ ገዛና፣ ገዛ ወለድና፣ ገዛ ዘርኢ ማንዘረአና እያ እሞ ትግራይ ብቐላፅም ደቃ ዳግም ትህነፅ እያ። ትግራይ ዓድና ኸዓ ናብዛ ሰዓት እዚኣ ካብ ጫፍ ናብ ጫፍ ሰሚርና ብሙሉእና ዲያስፖራ በብዘለናዮ ዓዲ ዓድና ሕድሕድ እዛ ባዶ ገዲፎማ ዘለዉ ዓዲ ባዕልና ተጋሩ ኣለና፣ ዲያስፖራ ኣለና። ሃገርና ንምህናፅ ናይ ዋላ ሓደ ሓላፍነት ኣይኮነን። ሕድሕድ ትግራዋይ ሓላፍነት እዩ። ኣነ ከም ኣነ ከም ብርኽቲ ቃል ይኣቱ። ትግራይ ተሓተኒ መስዋእቲ ኮይኑ ብመስዋእቲ ዝስውእለይ ኣሕዋተይ ኣለዉ። ጉባኤ ንክገብር ግን ኣነ I'm ready anytime። ሰራዊት ትግራይ ብዓወት ተጸንቢሉ ንከተማ መቐለ ምቁጽጻሩ ዓብዪ ዜና መራኸብቲ ሓፋሽ ዓለምና ምዃኑ ከም ዝቐጸለን እቲ ዜና ዓወት ድማ ኣብ መላእ ኣፍሪካ ስንባደ ከም ዝፈጠረን ተገሊጹ ኣሎ። መራኸብቲ ሓፋሽ ዓለምና ሎሚ እውን ርእሰ ከተማ ትግራይና ዝኾነት ከተማ መቐለ ኣብ ትሕቲ ቁጽጽር ሓየት ሰራዊት ትግራይ ምውዓላ ቀንዲ ኣጀንደአን ገይረን እናተዘራረባሉ እየን። ዘ ቴሌግራፍ ነበርቲ ከተማ መቐለ ሓጎሶም ብጓይላን ርችት ብምትኳስን ከም ዝገለጹ ብምሕባር፣ ዮሃንስ መሓሪ ዝተባህለ ነባሪ ሕዚ ብታሕጓስ ይበኪ ኣለኹ፣ ንተጋደልትና ብሃንቀውታ ክንጽበዮም ኢና ጸኒሕና፣ ሎማዓንቲ ብሓቂ ዓባይ ዕለት እያ ከም ዝበለ ጸብጺቡ ኣሎ። ክብሮም መለስ ዝተባህለ ካሊእ ነባሪ ከተማ መቐለ ድማ ንተጋደልቲ ሰራዊት ትግራይ ኣቀባብላ እናገበርናሎም ኢና፣ ኣነ ብጣዕሚ ተሓጒሰ ኣለኹ ብምባል ከም ዝተዛረበ ኣፍሊጦም። ብኻሊእ ዜና ጅግና ሰራዊት ትግራይ ኣብ ልዕሊ ጸላእቱ ብፍላይ ድማ ዓምባኽ ሰራዊት ፋሽስቲ ኣብይ ኣሕመድ ዘመዝገቦ ድሙቕ ዓወትን ንዕኡ ስዒቡ ዝተቓልሐ ዜና ዓወትን ኣብ መላእ ኣፍሪካ ስንባደ ከም ዝፈጠረም ዘ ቴሌግራፍ ሓቢሩ ኣሎ። እቲ ዜና ዓወት ኣብ መላእ ኣፍሪካ ስንባደ ክፈጥር እዩ። እዚ ዓወት ሰራዊት ትግራይ TDF ኣብተን ዝሓለፋ ክልተ ሰሙናት ኣብ ልዕሊ ሰራዊታት ኢትዮጵያን ኤርትራን ዘመዝገቦም ዓብዪ ዓወት እንትኾን፣ በዚ ድማ ብኣሽሓት ዝቑጸሩ ወተሃደራት ኢትዮጵያ ተማሪኾም እዮም ብምባል እቲ ዜና ኣመልኪቱ ኣሎ። ኣብ ትግራይ ብዛዕባ ዝተፈጸሙ ግፍዕታት ንዓለም ለኸ ሚድያታት ዘቃልሐት ጋዜጠኛ፣ ወተሃደራት ፋሽስቲ ኣብይ ኣሕመድ ንሓደ ህፃን ዝረሸንሉ ኣገባብ ክሳብ ሎሚ ድቃስ ከም ዝኸልኣ ገሊጻ ኣላ። ሚሊሻታት ኣምሓራም ተጎጅሎም ምስ ዓመፅዋ ናብ ማህፀና ርእሱ ንማሕረሻ ብዛዕባ ዘእተውላ ትግራወይቲ ሄዋን ሓዊሱ ኣብ ልዕሊ ህዝቢ ትግራይ ዝተፈጸሙ ዝተፈላለዩ ግፍዕታት ንዓለም ዘፍለጠት ጋዜጠኛ ሉሲ ካሳ ኣብ ልዕሊ ሰላማውያን ሰባት ዝወረደ መከራን ግፍዕን ኣመልኪታ እንትጽብጽብ በቲ ዝተፈጸመ ግፍዕታት ምሒር ከም ዝሓዘነትን ንባዕላ እውን ብዙሕ ምፍርራሕን መጥቃዕትን ከም ዝበጽሓ፣ ንሳ ግና ከይተሰኮነት ስርሓ ከም ዝቐጸለትን እቲ ዝጸብጸበቶ ግና ኣዝዩ ውሕድን ካብ ባሕሪ ብማንካ ጥራሕ ክበሃል ዝኽእል ከም ዝኾነን ገሊጻ ኣላ። ካብቶም ዛጊድ ዘቃልሐቶም ዛንታታት ድማ ወተሃደራት ፋሽስቲ ኣብይ ንወዲ 14 ህፃን ዝረሸነሉ ኣገባብ ክሳብ ሎሚ ድቃስ ከም ዝኸልኣ ምግላጻ ዘ ኒው ሁማኒቴሪያን ዝተባህለ ማዕኸን ዜና ሓቢሩ ኣሎ። ኣብ ዝሓለፈ ወርሒ ጥሪ ኣብ ዞባ ማእኸል ትግራይ ምስ ደቃ ትሃድም ዝነበረት ሓንቲ ኣደም ሃንደበት ምስ ወተሃደራት ፋሽስቲ ኣብይ ኣሕመድ እንትራኸቡ ወዲ 4 ዓመት ወዳም ነቶም ወተሃደራት ምስ ረኣየ ተቖጢዑ፣ "ኣደ፣ እዚኦም ድዮም ብነፈርቲ ዝድብድቡና? እዚኦም ድዮም ኣዕርኽቲ ኣብይን ኢሳያስን? ንምንታይ ብእምኒ ዘይንወቕዖም?" ይብላ። እቶም ወተሃደራት ድማ እንታይ ከም ዝበለ ተርጒማ ንኽትነግሮም ይሓትዋ። ንሳ ድማ ፈሪሓ ሕማቕ ከም ዘይተዛረበ ብምንጋር ንወዳ ድማ "እዚኦም ኣሕዋትና እዮም ዝወደይ፣ ከምኡ ኢልካ ድማ ኣይትዛረብ" ትብሎ። ሽዑ እቶም ወተሃደራት ንዘረባ እቲ ህፃን ቆልዓ ስለ ዝጠርጠሩ "በዚ ዕድሜኻ ከምዚ ኢልካ ዝተዛረብካ ምስ ዓበኻ እሞ ሕነ ክትፈዲ ኢኻ" ኢሎም ኣብ ቅድሚ ወላዲቱ ብግፍዒ ብምርሻን ሬሳ ውላዳ ክትወስድ እናበኸየት ዝሓተተቶም ወላዲቱ "ዓሪፍ ክኽዲ እንተዘየለ ንዓኽን ነቲ ካሊእ ውላድኽን እውን ክንርሽነኩም ኢና" ከም ዝበልዋ ጋዜጠኛ ሉሲ ሓቢራ። ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። መስመርና ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕገት ኣነሰግሮ ብብልሓት ነሰግሮ ብዓቕሊ። ዜናታትና ሕዚ እውን እናቐጸሉ እዮም። ፋሽስቲ ኣብይ ኣሕመድ ኣብ ትግራይ ዘቋረጾ ግልጋሎት ቴሌኮሙኒኬሽን ክቕጽል ንክገብር መንግስቲ ኣሜሪካ ኣተሓሳሲቡ። ምምሕዳር ጆ ባይደን ኣብ ዘውፅኦ መግለጺ፣ ፋሽስቲ ኣብይ ኣሕመድ ነቲ ኣብ ትግራይ ዘቋረጾ ግልጋሎት ስልኪ ሓዊሱ ንኹሎም ግልጋሎታት ቴሌኮሙኒኬሽን ክቕጽሉ ንክገብር ከም ዘገንዘበ ቱዴይስ ኒውስ ኣፍሪካ ዝተባህለ ማዕኸን ዜና ሓቢሩ ኣሎ። ብተወሳኺ ፋሽስቲ ኣብይ ምንቅስቓስ ገበርቲ ሰናይ ትካላት ንከይተዓናቐፍ ምምሕዳር ጆ ባይደን ከም ዘተሓሳሰበ እቲ ዜና ኣፍሊጡ ኣሎ። እዚ ከምዚ ኢሉ እናሃለወ፣ ኣብ ትግራይ ገበን ምጽናት ዓሌት ጀኖሳይድ ከም ዝተፈጸመ ሓደ ላዕለዋይ በዓል ስልጣን ኣሜሪካ ሓቢሮም ኣለዉ። ኣብ ኮሚቴ ጉዳያት ወጻኢ ባይቶ ወከልቲ ህዝቢ ኣሜሪካ ተወካሊ ሪፓብሊካን ፓርቲ ዝኾኑ ኮንግረስማን ማይክል ኤም ሲኮል፣ ሓይልታት ወረርቲ ኣብ ትግራይ ገበን ምጽናት ዓሌት ከም ዝፈጸሙ ከም ዘረጋገጹ ብምሕባር፣ ኣሜሪካ ኣብ ልዕሊ እዞም ሓይልታት ጥቡቕ ስጉምቲ ንኽትወስድ ከም ዘተሓሳሰቡ ያሆ ኒውስ ጸብጺቡ ኣሎ። ኣብ ምዕራብ ትግራይ ብሓይልታት ኣምሓራ ምብራስ ዓሌት ምፍጸሙ ኣሜሪካ ከም ዘረጋገጸት ሚኒስትር ጉዳያት ወጻኢ እታ ሃገር ኣንቶኒ ብሊንከን ብተደጋጋሚ ከም ዝገለጹ ዝዝከር እዩ። ሓይልታት ወረርቲ ኣብ ልዕሊ ህዝብና ዝፈጸምዎ ግፍዒ ተዛሪብካዮ ዝውዳእ ኣይኮነን። ብሰንኪ ግፍዕታት እዞም ወረርቲ ህዝብና ብዘይጠዋሪ ተሪፉ፣ ናብ ቤተ እምነታት ናይ ምኻድ ባህሉን ካልኦት ልምድታቱን ኣቋሪጹ ኣደዳ ሓዘንን ድኽነትን ኮይኑ ኣሎ። ቢቢሲ ትግርኛ ኣብዚ ጉዳይ ዘዋደዶ ምስላዊ ጸብጻብ ቀጺሉ ክቐርብ እዩ። ኣብዛ ውሽጢ ቤተክርስትያን እንተሎ ካብ ኣውፅኦም ተክዮ ጎደና ቀቲሎምዎ። ምሳይ ምስ ኣቦኡ ማሕረስ ሓሪሱ ይጥቀም ነይሩ። ኣብዚ መንጎ እዚ ብ29 መዓልቲ ኣውደ ዓመት ስለ ዝኾነ ልደት ሕደግ እናበልክዎ ኣይሓድግን፣ ቤተክርስትያን ክዓጥን ኢሉ ሓደ ዲያቆን ሒዙ መፅዩ። ኣብዛ ውሽጢ ቤተክርስትያን እንተሎ ካብ ኣውፅኦም ተክዮ ጎደና ቀቲሎምዎ። ቀቲሎም ክንቀብሮ እንትበልና ኣይትቐብርዎን መን ክበኩም ኢሎምና ሰለስተ መዓልቲ ውዒሉ። ብክልተ ጥይት መጀመርያ ኣብዚኣ ወቒዖምዎ፣ ደሓር ማእገሩ ወቒዖም። ሕዚ ንኡ ተሓዘነ ብዚ መገዲ እውን ኣብቲ መገዲ እቲ ስለ ዝቐተልዎ እቲ መገዲ ክሪኦ እናጸላእኹ እቲ ቤተክርስትያን ዳርጋ ሓዲገዮ እየ። እቲ መገዲ እቲ ደሞ ኣሎ ኣብቲ። ፋሽስቲ ኣብይ ኣሕመድ ኣብ ልዕሊ ህዝቢ ትግራይ ብዝፈጸሞ ወራር ዘውረዶ ኩለመዳያዊ ዕንወት ኣዝዩ ገዚፍን ዕዉትን ነይሩ ክብል ብዘይሕንከት ተዛሪቡ ኣሎ። ብተወሳኺ ፋሽስቲ ኣብይ ቁጠባ ትግራይ በቲ ዝፈጸሞ ወራር ከም ዝዓነወን ሎሚ ትግራይ ትሕቲ ካልኦት ክልላት ከም ዝኾነትን ከተማ መቐለ ድማ እቲ ዝነበራ ዕብየት ተኾሊፉ ማእኸል ስሕበትነታ እውን ተቐንጢጣ ካብተን ዝተረፋ ኣናእሽቱ ናይ ገጠር ከተማታት ከም ዘይትፍለ ብጃህራ ገሊጹ ኣሎ። ኣብዚ ዙርያ ዝተዋደደ ጸብጻብ ከም ዝስዕብ ክቐርብ እዩ። ካብ ኣስመራ ዓዲ ሃሎ ክሳብ ቤተ መንግስቲ ኣራት ኪሎ ን3 ዓመታት ብውልቀ መለኽቲ ኢሳይያስን ኣብይን ኣብ ልዕሊ ትግራይ ክፈሓስ ዝጸንሐ ውዲት ሕጊ ምኽባር ዝብል ጉልባብ ተዋሂብዎም ኣብ ዝሓለፉ ሸሞንተ ኣዋርሕ እዞም ጸረ ህዝቢ ሓይልታት ኣብ ልዕሊ ትግራይ ተዋዲዶም ወፊሮም። በዚ ድማ ኣብዚ ዘለናሉ መዋእል ይትረፍ ብተግባር ክትፍጽሞም ክትሓስቦ እኳ ኣዝዩ ጋዶ ዝኾነ ንሕልና ዘደንጹም ኩሉ ዓይነት ባርባራዊ ግፍዕታት ኣብ ልዕሊ ትግራይን ተጋሩን ፈጺሞምዎ። ውልቀ መላኺ ኣብይ ኣሕመድ ሎሚ ካብታ ወራር ሰራዊቱ ሰዲዱ መሬት ትግራይ ዝኣተወላ ዕለት ጀሚሩ ክሳብ እታ ብሓየት ሰራዊት ትግራይ ተደሲቑ ጭርኡ ደጒሉ ዝወጸላ ዕለት ኣብ ዘለዋ ሸሞንተ ኣዋርሕ ዘዐወትናዮ ሚሽን ወይ እውን ልእኽቶ እንታይ ይመስል ኢሉ ንጋዜጠኛታት ኣኪቡ ጸብጻብ ሸሞንተ ወርሒ ዝመስል መብርሂ እንትትህብ ቀንዲ ልእኽቶን ዓወትን ኢሉ ካብ ዘስመረሉ ዛዕባ ትግራይ ከም ክልል ጭራ ኩለን ክልላት ኢትዮጵያ ክትከውን ዝነበረና መደብን ሕልምን ብዝግባእ ዓሚምና ኢና ወፂና። ኣብዚ ሕዚ እዋን ብዓቕሚ፣ ብቁጠባ፣ ብዝርግሐ መሰረተ ልምዓት፣ ብማእኸል ስሕበትን ሰሓባይነትን ትግራይ ካብ ኩለን ክልላት ኣብ ድሕሪት ክትስራዕ ጌርናያ ወፂና ኣለና ብምባል ምኽባር ሕጊ ዝብል ናይ ሓሶት ጉልባቡ ቀሊዑ ንትግራይ ምድኻምን ንድሕሪት ክትምለስ ምግባርን ቀንዲ ልእኽቶ ናይዚ ኲናት ምንባሩ፣ ንሱ ድማ ብዕዉት ኣገባብ ከም ዘሳለጦም ኣብ ኣደባባይ ተጠሊዑ ክንድር ውዒሉ። እዚ ጥራይ ዘይኮነስ፣ ነታ ቅድሚ ሸሞንተ ኣዋርሕ ማእኸል ምርምርን ፍልጠትን፣ ማእኸል መስሕብ ቱሪዝምን ባህልን፣ ማእኸል ዕሙር ንግድን ኢንቨስትመንትን ዝነበረት ርእሰ ከተማ ትግራይ፣ ሰሜናዊት ኮኾብ ከተማ መቐለ፣ ምስታ ንሱ ተወሊደ ዓብየላ እየ ዝብላ በሻሻ እትበሃል ንእሽተይ ቁሸት ብምንጽጻር፣ ንከተማ መቐለ ማዕረን ልክዕን በሻሻ ጌርናያ ወጺና ኣለና ብምባል፣ ወተሃደራቱ ሒዘምዎ ዝመጹ ልኡኽ ብግልጺ ኣብ ኣደባባይ ተጠሊዑ ተዛሪብዎ ኣሎ። የዛሬ 2 ዓመት ያለው የኃይል ሚዛን፣ ኢኮኖሚክ ዝግጁነት፣ የሚሊተሪ ዝግጁነት፣ የመንግስታዊ ውቅር፣ ለምሳሌ ትግራይ ክልል የነበረውን ከሌሎች ክልል ስናወዳድር አይመጣጠንም። አሁን በነበረው ሁኔታ ወይ ዝቅታ ወይ ደግሞ ምናልባት የተቀራረበ ነገር ነው ያለው። ሌላው መቀሌን ትናንት መልቀቅ ስንጀምር በጣም ብዙ ሰዎች ተደናግጠዋል። እናንተም ተደናግጣችኋል። መቀሌ የዛሬ 7 8 ወር ስንሄድ የነበረው የስበት ማዕከል፣ የመንግስት ማዕከል፣ የምናቀውና የማናቀው ሪሶርስ ማዕከል ነው የነበረው። ዛሬ ግን ስንወጣ በውስጡ የተሰገሰጉ የተትረፈረፉ ሰዎችን የሚዘርፉ የሚቀሙ 80 ሺህ የሚጠጉ ሰዎችን ከመጨመሩ ውጪ ከአብይ አዲ ወይም ከሽራሮ ወይም ከበሻሻ የሚለየው ነገር የለም። የስበት ማዕከልነቱን አጥቷል። እዚ ኣብ ኣስመራ ተጠጂኡ ብኣሳሳይነት ኢሊት ኣምሓራ ናብ ቤተ መንግስቲ ሃፀይ ሚኒሊክ ዝኣተወ፣ ንትግራይ ኣዳኺምካ ከም ዘይነበረት ናይ ምግባር ሽርሕን ውዲትን ቅድሚ ወራር ባድመ ተፈቲኑ ዝፈሸለን ንዝሓለፉ 23 ዓመታት ዝቐጸለን ብቂም ተኣጂሉ ግዘን ኩነታትን ዝጽበ ዝነበረ ውዲት ንምዃኑ ውልቀ መላኺ ኢሳይያስ ኣፈወርቂ ኣብ 1990 ዓመተ ምህረት ንመጽሔት ኣሰር ኣብ ዝሃቦ ቃለ መሕትት፣ ኣብ ትግራይ ዝህነጻ ዘለዋ ኢንዳስትሪታትን ፋብሪካታትን ከም ናብ ኤርትራ ዘቕንዓ ሚሳኤላት ኢና ንቖጽረን ኢሉ ዝተዛረቦ፣ ነዚ ሕዚ ኣብ ልዕሊ ትግራይ ዘውረድዎ ዕንወትን ብርሰትን ንነዊሕ እዋን ዝተተለመ ንምንባሩ ነዚ ሓሳብ ኣጸቢቑ የደርዖ። ነዚ ንምትግባር ድማ ነዊሕ ዝተሰርሓሉ ኣስተምህሮ እከይ ተግባር ከም ዝነበረ ምሩኽ ወተሃደር ህግደፍ ብኣንደበቱ የረጋግጾ። ንትግራይ 30 ዓመታት ንድሕሪት ምምላስ ቀንዲ ዕላማ ልእኹቶና እዩ ብምባል። ንህዝቢ ትግራይ ሲ ናብ 30 ናብ 40 ዓመት ናብ ጥሜት ወይ ከዓ ንድሕሪት ንምምላስ ጥራሕ እዩ እቲ ዕላማ ናቱ። ውልቀ መላኺ ኣብይ ኣሕመድ ኣብዚ ሕዚ እዋን ኣብ መላእ ትግራይ ግልጋሎት መብራህቲ፣ ማይ፣ መራኸቢ፣ ስልኪ፣ ባንኪ፣ ኮታስ ኩሎም መሰረታዊ ግልጋሎታት ኣዕንዩ ዓጽዩን ወጺኡ ኣሎ። ንከተማ መቐለ ድማ ካብታ ንእሽተይ ቁሸት ካብ በሻሻ ኣይትሓይሽን፣ ኣብዚ ሕዚ እዋን ዋላ ሓንቲ ነገር የብላን ብምባል ገሊጽዋ ኣሎ። ይኹን እምበር፣ ጸሓይ ውልቀ መለኽቲ ምዕራብ እንትትጅምር፣ ከምዚ ዝበለ ጥፍኣትን ዕንወትን ምፍጻምን ተጠሊዕኻ ብድዐ ምዝራብን ኣመሎም እዩ። ኮነሬል መንግስቱ ሃይለማርያም እውን ኣብ ኣጋ ዕርበቱ ኣብ 1981 ዓመተ ምህረት ትግራይ ጠመኔ እንኳን መግዣ የላትም፣ ማለት እውን ትግራይ ቾክ መጽሓፍ እኳ እትገዝአሉ ሃፍቲ የብላን እናበለም ይንድር ከም ዝነበረም ታሪኽ ምስክር እዩ። እምበኣርከስ ዝኸበርኩም ተመልከትና፣ ንሎሚ ዘዳለናልኩም ዜናታት ኣብዚ ወዲእና ኣለና። ብኻልኦት ተመሳሰልቲ ዛዕባታት ተመሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና ትግራይ ትስዕር።